ሰላም ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ከመይ ቀኒኹም? ሰዓትና ኣኺሉ ሰሙናዊ መደብና ጀሚርና ኣለና። ኣብ ናይ ሎሚ መደብ ጥዕና ንኣካላዊ ምንቅስቓስን ጥዕናዊ ጥቕምታቱን ዝምልከት ትሕዝቶ ኢና ሒዝና ቀሪብና ዘለና። ኣብዚ መደብ እዚ ሞያዊ ሓበሬትኡ ክህበና ቀሪብናዮ ዘለና ጋሻ ድማ ኣብ ማእከል ኣካላዊ ምንቅስቓስ ሃገራዊ ማሕበር መንእሰያትን ተምሃሮን ኤርትራ ከም መምህርን ኣሰልጣንን ኣካላዊ ምንቅስቓስ ኮይኑ ዝነጥፍ ዘሎ መምህር ዓብለል ኣሰፋው እዩ። ስለቲ ዝህበና ሞያዊ ሓበሬትኡ ብስም ሰማዕቲ እናመስገና እምበኣር ናብ ምሉእ ትሕዝትኡ ክነስግረኩም። ኣብ ማእከል ኣካላዊ ምንቅስቓስ ሃገራዊ ማሕበር መንእሰያትን ተምሃሮን ኤርትራ መምህርን ኣሰልጣንን ኣካላዊ ምንቅስቓስ መምህር ዓብለል ኣሰፋው፣ መጀመርያ ዕድሜና ኣኽቢርካ ናብ ስቱድዮና ምጻእካ ብስም ሰማዕቲ ክነመስግነካ ንፈቱ። ኣካላዊ ምንቅስቓስ ክበሃል እንከሎ እንታይ እዩ? ካብቲ ንቡር ምንቅስቓሳትና ዝፈልዮ እንታይ እዩ? ብዘይካዚ ዓይነታት ኣካላዊ ምንቅስቓስ ከመይ ዝበሉ እዮም? ሓፈሻዊ መእተዊ ክትገብረልና። ነዚ ሞያዊ ሓበሬታ ክንህብ ስለ ዝዓደምኩምና ብጣዕሚ እየ ደመስግን። ናብቲ ዝሓተትካዮ ሕቶ ክንምለስ፣ ኣካላዊ ምንቅስቓስ ክንብል ከለና ዝኾነ ዓይነት ናይ ኣካልና ምንቅስቓስ ኮይኑ ነቲ ናትና ኣካላዊ ብቕዓት ንምህናጽ ወይ እውን ንምምዕባል ወይ ንምድንፋዕ ወይ እውን ኣብ ዘለዎ ንምቕጻል ሓፈሻዊ ጥዕናና ንምምዕባል ዝጠቕመና ዓይነት ምንቅስቓስ ኣካላዊ ምንቅስቓስ ንብሎ ማለት እዩ። ስለዚ ዝኾነ ዓይነት ወይ እውን ክፋል ኣካላትና ክንቀሳቐስ ከሎ እቲ ዕላምኡ ኸኣ ንሓፈሻዊ ጥዕና ወይ እውን ኣካላዊ ብቕዓት ንምድንፋዕ ወይ እውን ኣብ ዘለዎ ንምሓዝ ንጥቀመሉ ምንቅስቓስ እዩ። ኣካላዊ ምንቅስቓስ ኣብ ሰለስተ ክንከፍሎም ንኽእል ኢና ማለት እዩ። ኤሮቢክ፣ ኣንኤሮቢክ ወይ እውን ፍሌክሲቢሊቲ ኢልና ንገልጾ ማለት እዩ። ኤሮቢካዊ ምንቅስቓስ ንብሎ ምስ ስርዓተ ምስትንፋስ ናትና ዝተተሓሓዘ ኮይኑ ብዙሕ ኦክስጅን ዘድልዮ ዓይነት ምንቅስቓስ ማለት እዩ። ኣብነት ክንወስድ እንተኾይንና ከም ጉያ፣ ሳይክል ምዝዋር፣ ምሕንባስ፣ ኩዕሾ ምጽዋት፣ ብሓጺሩ ነቲ ስርዓተ ምስትንፋስ ናትና ዘቀላጥፎ ማለት እዩ። ኣብቲ ኣንኤሮቢክ ንብሎ ድማ እቲ ዓይነት ምንቅስቓስ ከም ክብደት ምድፋእ ኮይኑ እቲ ንወስዶ ኦክስጅን ግን ብውሑድ ዓቐን እዩ። ኦክስጅን ውሑድ ዓቐን ኢና ንወስድ። ፍልልይ እቲ ንህልኾ ኦክስጅን እዩ ዝፈላለ ዘሎ ማለት እዩ። ስለዚ ኣንኤሮቢክ ኢልና ፈሊናዮ ዘለና ምድፋእ ክብደት ክኸውን ከሎ ምድፋእ ክብደት ድማ ንምህናጽ ኣካላት ንጥቀመሉ፣ ንኣካላት ምዕቃብ፣ ዘይንቡር ክብደት ኣካላት ንምጉዳል ማለት እዩ። ዘይንቡር ክብደት ኣካላት ንምውሳኽ ወይ ከዓ ትሕቲ ሚዛን እንተዳልዩ ማለት እዩ ሰብካ። ከምኡውን ንዝተፈላለየ ዕላማ ዘለዎ ንጥፈታት፣ ናትካ ዕላማ ተጻዋታይ ኩዕሾ ዲኻ፣ ጎያያይ ዲኻ፣ ሳይክሊስት ዲኻ፣ ከከምቲ ናትካ ንጥፈታት ነቲ ስርዓተ ጭዋዳ ናትካ ንምትራር ንጥቀመሉ ዓይነት ምንቅስቓስ። ሳልሳይ ከዓ ናይ ምትዕጻፍ እዩ። እዚ እቲ ኣካላትና ክዝርግሓሉ ዝኽእል መጠን ማለት እዩ። ንዕኡ ንጥቀመሉ ማለት እዩ። ኣገዳሲ እዩ። ምኽንያቱ ዝኾነ ዓይነት ምንቅስቓስ ክትገብር ከለኻ እቲ ጭዋዳታት ይሓጽር ይነውሕ፣ ብኸምኡ እዩ ዝሰርሕ። ንኣብነት ኣብ ሳይክሊስት እንድሕር መጺና ንበል፣ ሳይክል ክረግጻ ከሎ እቲ ጭዋዳታት ናይ ሰለፉ ብእንግሊሽ ኳድራይሰፕስስ ሃምስትሪንግ ኢልና ንጽውዖም ማለት እዩ፣ ኣንጻራዊ ስራሕ ስለ ዝሰርሑ እዚኦም እቶም ኳድራይሰፕ ወይ ከዓ እቶም ብቕድሚት ዘለዉ ጭዋዳታት ናይ ሰለፉ ክረግጽ ከሎ ይሓጽር ኣሎ እቲ ኳድራይሰፕት ብቕድሚት ዘሎ። በንጻሩ ኸዓ እቲ ብድሕሪት ዘሎ ኸዓ ይነውሕ ኣሎ ማለት እቲ ሃምስትሪንግ ኢልና ንጽውዖ። ስለዚ እቲ መስርሕ ናይቲ ጭዋዳታትና ይሓጽርን ይነውሕን፣ ይሓጽርን ይነውሕን። መብዛሕትኡ ኸዓ እንዳተጨበጠ እዩ ዝሰርሕ። ክብደት ምልዓል እንድሕር ኮይኑ ንበል ንናይ ቅልጽምና ዝኸውን ኣካላዊ ምንቅስቓስ ንገብር ኣለና ንበል። ሕጂ ቅልጽምና ክሰርሕ ተኾይኑ ኢድና ዓጺፍና ኢና ዝኾነ ክብደት ተሰኪምና ንሰርሖ። ባይሰፕት ወይ ከዓ ብቕድሚት ዘሎ ጭዋዳታት ናይ ምናትና ማለት እዩ። ብድሕሪት ዘለዎም ከምኡ ማለት እዩ። ልክዕ እዚኦም እውን ከምቲ ሃምስትሪንግን ኳድራይሰፕትን ኢልና ባይሰፕ ትራይሰፕትን ከዓኒ ኣንጻራዊ ስራሕ እዮም ዝሰርሑ። እቲ ሓደ ክዕጸፍ ክሓጽር ከሎ እቲ ሓደ ይነውሕ ማለት እዩ። ብኸምዚ ዓይነት ኣገባብ ሰሪሕካዮ ጸኒሕካ ሓጺሩ እንድሕር ኩሉ ግዜ ትገድፎ ተሊኻ ሓደ ክዝርግሓሉ ዝግባእ ናይቲ ኢድካ እንዳሓጸረ መጽእ ማለት እዩ። ይኹለፍ ኣሎ ማለት እዩ። ካልኣይ ዝኾነ ዓይነት ሓደጋ ቁሉዕ ኢኻ። ንኣብነት ኩዕሾ ተጻዋታይ ድዩ ሳይክሊስት ድዩ ገለ ክወድቕ ከሎ እቲ ሓደጋ ልዕሊ ንቡር እዩ ነቲ ጭዋዳ ናቱ ዝመጦ። ሕጂ ናይ ምትዕጽጻፍ ዝገብር እንተ ደኣ ኮይኑ ሰብ እዚ እቲ ሓደጋ ይቃለለሉ እዩ። ምኽንያቱ ልዕሊ ንቡር ናይ ምዝርጋሕ ልማድ ሒዙ ስለ ዝጸንሐ ክወድቕ ከሎ እቲ ዝርግሐ ይሽፈን ኣሎ ማለት እዩ። ብሓጺሩ ንሓደጋ ንኸይትቃላዕ ይጠቕመካ ማለት እዩ። ካልኣይ እዚ ስትሬን ንብሎ ወይ ከዓ ስትራፖ ዝገብረልካ ሓደ ጠንቂ ናይቲ ናይ ምትዕጽጻፍ ዘይምስራሕ ማለት እዩ። ብዓብዩ ከዓ እቲ ዝደኸመ ኣካል ዝሰርሐ ኣካል ናብ ንቡር ንኽምለስ ዝጠቕመና ናይ ምትዕፅፃፍ ዓቢ መሳርሒና እዩ ማለት እዩ። ስለዚ እቶም ዓይነታት ምንቅስቃስ ዝመስሉ ኣካላዊ ምንቅስቃስ ኣብ ገዛ ኮይንና ንሰርሖ ንኽእል ኢና፣ ኣብ ደገ ኮይንና እውን ንሰርሖ ንኽእል ኢና ማለት እዩ። እቲ ሰብ ከከም ምርጭኡ ግድን ኣይኮነን ኣብ ኣብያተ ጂምናዝዩማት ከይዱ ክሰርሖ ዘሎ፣ ኣብ ገዝኡ እውን ኮይኑ ብናይ ኣካሉ ሚዛን እንዳተጠቀመ ክሰርሕ ይኽእል እዩ ማለት እዩ። ኣካላዊ ምንቅስቃስ ኩሉ ግዜ ዕድመ፣ ፆታ፣ ዓሌት፣ ሃይማኖት ገለ ኣይፈልን እዩ ንብል ኢና። ኩሉ ግዜ ክሰርሕ ተኮይኑ ግን እቲ ናቱ ብቕዓት ኣብ ግምት ክኣቱ ኣለዎ ማለት እዩ። ካብ ንቡር ሚዛን ንላዕሊ ዝኾነ ሰብ ተኮይኑ ሕጂ ኣምፂኻ ዕድመ ዝኾነ ነገር ኣይፈልን እዩ ኢልካስ ኢልካ ማዕረት ናይቲ ኖርማል ሰብ ከተስርሖ ይትኽእልና፣ ንጠር ክትብሎ ይትኽእልና ንኣብነት። ምክንያቱ እቲ ሚዛኑ ንኽነጥር ከማንሲ ዘፍቅደሉ ይኮነ፣ ምክንያቱ ናብ ሓደጋታት ኢኻ ተቃልዖ ዘለኻ። እዚ ሓራያ ክንሪኦ ኢና ፅቢቕና። ዕድመ ይፈልን እዩ ንብሎ ኣለና እቲ ዝኾነ ስፖርት፣ ግን እቲ ዕድመ እውን ፈልዮ ደይኮና ዘለና፣ ብዕድመ እውን ኣብቲ ናትካ ዕላማ ክትሰርሖ ዘለካ ይፈልየካ ማለት እዩ። ብሓፈሻ እዚ ይመስል ኣካላዊ ምንቅስቃስ ብሕፅር ዝበለ። ኣካላዊ ምንቅስቃስ ክንብል እንከለና ነቲ ዝረአ ክፋል ኣካላትና ጥራይ ዘንቀሳቕስ ወይ እውን ኣብኡ ጥራይ ዝውዳእ ክመስለና ይኽእል እዩ እሞ ኣካላዊ ምንቅስቃስ ኪኖት ንሪኦ ናይ ኣካላትና ምንቅስቃስ ኣብ ካልእ ስርዓታት ኣካላትና እውን ዝሰርሕ እዩ ዝመስል እሞ ምስቶም ካልኦት ስርዓታት ናይ ኣካላትና እንታይ ምትእስሳር እዩ ዘለዎ እዚ ኣካላዊ ምንቅስቃስ? ፅቡቕቲ ሕቶ እያ እዚኣ ሕቶ። ሕጂ ኣካላዊ ምንቅስቃስ ከም ዝበልካዮ ደጋዊ ነገር ጥራሕ ኢና ንሪኦ። እቲ ሰብ እውን ክትገጅፍ፣ ጨዋዳታትካ ክውስኽ ወይ እውን ካብ ሚዛን ክትጎድል ገለ ጥራሕ ኢና ንሓስብ። ግን ሚስጥሩ ካልእ ኢና። እቲ ናይ ኣካላዊ ምንቅስቃስ ኩሉ ግዜ ዋላ ብሓኪም ኣካላዊ ምንቅስቃስ ግበር ቅድመ ምክልኻል ንሕማማት። ስለዚ እንታይ እቲ ሚስጥር እንድሕር ኢልና ኣካላዊ ምንቅስቃስ ብኸመይ ክንሪኦ ኢና? ኣካላዊ ምንቅስቃስ ምስ ጀመርካስ ኣብ ስርዓትናስ እንታይ ዝፍጠር ኢልና ክንሪኦ ሓፈሻዊ ርድኢት ምእንቲ ክህልዎ። ኣካላዊ ምንቅስቃስ ኣብ ሰለስተ ኢና ንመቕሎ። ኣካላዊ ምንቅስቃስ ክጅመርካ ኩሉ ግዜ ኣካሉ ከወዓዕ ኣለዎ። ሕጂ ኣካላዊ ምንቅስቃስ ምስ ጀመርና ኣብ ውሽጢ 10 ደቂቕ እቲ ምሙማቕ ኢልና ንጅምሮ ማለት እዩ። እቲ ዓንቶይ ዝበልናዮ ናይ ምትዕፃፍ ኢልና ዝፀዋዕናዮም እሱ ንጥቀመሉ ማለት እዩ። እቲ ምትዕፃፍ ኣብ ክልተ ይምቀል። እንዳተለዋወጠ ትገብሮስ ምንቅስቃሳት ዘለዎ እንዳተለዋወጠ ትገብሮ ዓይነት ከም መማሞቂ ንጥቀመሉ ማለት እዩ። ድሕሪኡ ድመፅእ ከዓኒ ኣብ ሓደ ደው ኢልካ ንኣብነት ነዚ ናይ ሰለፍና ዘሎ ጭዋዳ ክንዝርግሖ እንተ ደኣ ደሊና ጠጠው ኢልና ብርክና ዓፂፍና ንድሕሪት ብኢድና ሒዝና ክንዝርግሖ ንኽእል ኢና። ሕጂ እዚ ነዳልዎ ኣለና ማለት እዩ። ነቲ ዝመፅእ ዘሎ ፅዕነት፣ ዝመፆ ዘሎ ስራሕ ድሉው ኮይኑ ዝፀንሕ ኣሎ። ማሚኡ ንስራሕ ድሉው ጌርና ኣለና። ሽዑ ስራሕ ይጅምር። እዚ ካብ 5 ክሳብ 10 ደቂቕ ውዳእልና ማለት እዩ። ካብኡ መፂኡ ብፍላይ ጀማሪ እንተ ደኣ ኮይኑ ካብ 45 ደቂቕ ክሰርሕ የብሉን። ካብ 30 ደቂቕ፣ 20 ደቂቕ ከማን ይኣኽሎ መጀመሪ ስለ ዝኾነ ማለት እዩ። ስለዚ እዚአን ኣብ ሰለስተ ኣብ ሓደ ፔሪዮድ ክንዓፅወ እንተኮይና ካብ 5 ክሳብ 10 እቲአን ምውዓዓይ ዘለወን ማለት እዩ። ካብኡ እቲ ቀንዲ ምንቅስቃስ ማለት እዩ 20 ደቂቕ ክውድእ ማለት እዩ። ድሕሪ እውን ምዝሓል ከዓ ዝበሃል ኣሎ። እቲ ህርመት ልቢ ላዕሊ ወሲኹ ፀኒሑ ኣብኣ ከለኻ ተቋርፆ የብልካን። ክወርድ ኣሎ ናብ ንቡር በብቁሩብ። ስለዚ ከምታ ዝደየበታ ከዓ ከተውርዳ ከዓ ኣለካ። ምትዕፃፍ ማለት እዩ። ከምኡ እንዳገበርና ከነዝሕሎ ንኽእል ኢና ማለት እዩ። ናብ ንቡር ክምለስ ኣለዎ። ናብ ንቡር ክምለስ ክኽእል ኣለዎ። ስለዚ ተዓፃፂፉ ዝነበረ፣ ሓፂሩ ዝነበረ ናብታ ዝነበረታ ብምትዕፃፍ ንመልሶ ኣለና ማለት እዩ። ሕጂ ናብታ ሕቶ ክንምለስ ተኮይና ምስ ስርዓታትና እንታይ ኣለዎ? መጀመርያ ልክዕ ኣካላዊ ምንቅስቃስ ክንጅምር ከለና ኣብ ውሽጢ 10 ደቂቕ ናይ ምሙማቕ ፔሪዮድ ኢልና ኣለና ማለት እዩ። እቲ ክፍሊ ናይ ምሙማቕ ምስ ወደአ ናብቲ ቀንዲ ክትከይድ ከለኻ መጀመርያ ኣብተን ውሽጢ 10 ደቂቕ ሃይለ ኣብ ጅም ክንቀሳቐስ ክሰርሕ ይኽእል ከሎ ሓንጎል ምስራሕ ይጅምር። ስለዚ እቲ ስርዓተ መትኒ ስራሕ ይጅምር ኣሎ ማለት እዩ። ሓንጎል ክልእኽ ይጅምር፣ ነቶም መልእኽተኛታት ገይሩ መልእኽቲ ክልእኽ ይጅምር ማለት እዩ። እንታይ ዓይነት ስራሕ ክሰርሕ? ሎማዓንቲ ሃይለ ሙሉ ብሙሉ ናይ ካርዲዮ ወይ ከዓ ናይ ስርዓተ ምስትንፋስ ኤክሰርሳይዝ እዩ ፕሮግራሙ እሞ ሃይለ እንታይ ክገብር ኢሉ ፈልጣ እታ ትሰርሓ ኣብ ውሽጢ 40 ደቂቕ ነዚአን ድሉው ገብሮ ማለት እዩ፣ ብሙሉ ማለት እዩ። ሓንጎል ነቶም ናይ መልእኽቲ መትንታት ይልእኽ። ስርዓት ሆርሞን ከዓኒ እቶም ሆርሞናዊ ስርዓታት ናትና ማለት እዩ፣ ከም በዓል ቴስቴስትሮን ነዝዒ፣ ኣብ ኣወዳት ቴስቴስትሮን ንብሎ፣ ኣዋልድ ከዓ ኢስትሮጅን ንብሎ፣ ኣብቲ ናትና ስርዓተ መፍረ ዘሎ ማለት እዩ። ግሮዝ ሆርሞን ናይ ዕቤት ነዝዒ፣ ኢንሱሊን ነዝዕታት ማለት እዮም እዚኦም። ሕጂ እዚኦም ከዓ ኣብ ናይ ኢንዶክራይን ስርዓታት ይትንክፋ ኣሎ ማለት እዩ። ንክልተ ስርዓት ተንኪፉ ኣሎ ማለት እዩ ኣብዚአን ጥራሕ። ሳልሳይ ከዓ ኢንሱሊን ንብሎ ማለት እዩ። ኣብ ስርዓተ ምሕቓቕ ሜታቦሊዝም ዝጠቅም ሆርሞን እዩ እዚ እውን። ምክንያቱ ኣብቲ ስርዓተ ምሕቓቕ ናትናስ ኣዝዩ ኣገዳሲ ተራ ስለ ዘለዎ ማለት እዩ። ሕጂ እዚኦም ብምልኦም በብስርዓቱ ንጠቕሶም ኣለና። መጀመርያ ሓንጎል እዝዝ ኣሎ፣ ስርዓተ መትኒ ጀሚሩ ኣሎ ማለት እዩ። ሽዑ ሓንጎል ክእዝዝ ከሎ ንሃይለ ተንቀሳቐስ ክብሎ ከሎ እካ ምንቅስቃስ ዝጅምር ዘሎ። ስለዚ ስርዓተ ኣዕፅምትን ናይ ጭዋዳታትን ንርኢ ኣለና ማለት እዩ። ኣብ ሓደ ዕላማ ዘለዎ ምንቅስቃስ እዩ ዝንቀሳቀስ ዘሎ። ስለዚ ድሕሪ 10 ደቂቕ ልቢ ደም ክትጭንጉዕ ትጅምር ማለት እዩ። ደም ናብ ኩሉ ኣካላትና ብብዝሒ ካብቲ ንቡር ወፃኢ ጭንጉዕ ትጅምር ማለት እዩ። ስለዚ ስርዓተ ዙረት ደም ይጅምር ኣሎ ማለት እዩ። እንደገና ልክዕ ጉያ ናህሪ ዘሎ ምንቅስቃሳት ክትጅምር ከለኻ ትንፋስ ኦክሲጅን ብብዝሒ ስሒብካ ንውሽጢ ትእቱ ኣለኻ ማለት እዩ። ንውሽጢ ክትእቱ ከላ ስርዓተ ምስትንፋስ ከዓ ምንቅስቃስ ጀሚሩ ኣሎ ማለት እዩ። ኣብ ሳናቡእና ከዓኒ ዲያፍራም ይዝርጋሕን ይጭበጥን ማለት እዩ። ስለዚ ስርዓተ ምስትንፋስ በፂሕና ኣለና ማለት እዩ። ኦክሲጅን ኣብ ውሽጢ ኣትዩ ምቅፃል ክጅመር ከሎ ከዓኒ ዝተወሰደ መግቢ ቅድሚ 2 ሰዓት ዝወሰድካ ክቃፀል ይጅምር ኣሎ ማለት እዩ። ሓንጎል ካብ ንቡር ዝተኸዘነ ስብሒ እንተልዩ ኣቃፅል ዝብል መልእኽቲ እውን ይመፅእ። ሕጂ ኩሎም ነናቶም ግቡኦም ይፍፅሙ ኣለዎ ማለት እዩ። እቲ ሓንቲ ዝተርፈና ሽዑ እዚ ኩሉ ምስ ተቃፀለ ቤን ይውፃእ። ሕጂ እሱ ከዓ ብረሃፅ ክወፅእ ኣለዎ። መወዳእታ ሲ ረሃፅ ኢና ንረፅ። ስለዚ ቆርበትና ተጠቂሙ ከም ጨጉሪ ዝመስሉ ንኣሽቱ ኣብ ቆርበትና ሕጂ እሱ እቲ ቆርበትናስ ክገፍሕ ይጅምር። ገፊሑ ንሱ እቲ ክወፅእ ዝግብኦ እቲ ሜታቦሊክ ወሓፍ ወይ ከዓ እቲ ርስሓት ኢልና ንፅውዖ ዘለና እሱ ብቆርበትና ብመልክዕ ረሃፅ ይወፅእ ኣሎ ማለት እዩ። ስለዚ ኣብዚ ክንሪኦ ከለና ኣካላዊ ምንቅስቃስ ማዕረ ክንደይ ካብቲ ኪኖት ብደገ ንሪኦ ኣብቲ ስርዓታትና ኣትዩ እንታይ ዓይነት ስራሕ ክሰርሕ ከም ዝኽእል ሲ ንሪኦ ኣለና ማለት እዩ። ስለዚ ዝኾነ ኣካላዊ ምንቅስቃስ ክጅምር ከለና ብስርዓታት ከምዚ ይረኣየና። እቲ ጥቕምታቱ ነቲ ሰብ ርዱእ ማለት እዩ። ኩሎም ነገራት ንትንክፎም ኣለና ማለት እዩ። ሕጂ ነቲ ዝሰምዕ ሓንቲ ክሕልፋ ዝደሊ ዘሎስ ኪኖት ምንቅስቃስ ዝረኣዮ ዘሎ ሰብ ኣብቲ ውሽጣዊ ጥዕንኡ ማዕረ ክንደይ ስራሕ ይሰርሕ ከም ዘሎ እሞ እቲ ጥዕና ብልክዕ ከምቲ ሓካይም ንብልዎ እቲ ቅድመ ምክልኻል ንብሎ ዘለና ብልክዕ ይሰርሖ ከም ዘሎስ ኣብዚ ክንሪኦ ንኽእል ኢና ማለት እዩ። በንጻሩ እዚ ኣካላዊ ምንቅስቃስ ተዘይህሉ ነይሩ ኸ እዚኦም ንብሎም ዘለና ካብቲ ተራ ስርሖም እንዳጎደሉ እንዳጎደሉ ክሰርሕ ኣለዎ ናብ ንቡር ክምለስ ተኮይኑ ማለት እዩ። ሕጂ ናይ ከምዚ ዓይነት ባህርያት ስለ ዘለዎ ኣብቲ ነብስና ኣካላዊ ምንቅስቃስ እንተ ደኣ ተዘይህሉ ኩሉ ግዜ ኮፍ ዝበልዓኻዮ በሊዕኻ ምድቃስ ንቡር ነገር ማለት እዩ። ንቡር ነገር ጥራሕ ትሰርሕ ተኮይንካ እቲ ኣመጋግባኻ ሕማቅ እንተ ደኣ ነይሩ ግን ናብ ዘይተደልየ ሕማማት ትኣቱ ማለት እዩ። ኣሰልጣኒ ኣካላዊ ምንቅስቃስ ኣብ ማእከል ኣካላዊ ምንቅስቃስ ሃገራዊ ማሕበር መንእሰያትን ተምሃሮን ኤርትራ መምህር ዓብለል ኣሰፋው፣ ኣካላዊ ምንቅስቃስ ኪኖቲ ኣካላትና ወይ ድማ ኪኖቲ እንሪኦ ናይ ጭዋዳታትና ምንቅስቃስ ንኩሉ ዓይነት ስርዓታት ናይ ኣካላትና የንቀሳቅስ። እቲ ኣብ ስራሕ ዘሎ ኸ ኩሉ ግዜ ምዕቡል እዩ ዝኸውን ወይ ድማ ጥዑይ እዩ ዝኸውን ኢና ንብል ዘለና እሞ እቲ ጥዕናዊ ጥቕምታት ናይ ኣካላዊ ምንቅስቃስ እንታይ ክንብሎ ንኽእል? ኣካላዊ ምንቅስቃስ እንታይ ረብሓ ኣለዎ ምስ ጥዕናና እንተ ደኣ ኢልና፣ ብመጀመርያ ኣካላዊ ብቕዓትካስ ካብቲ ካልእ ሰብ ዝተፈለየን ብቑዕን ዜጋ ኮይንካ ኣለኻ ማለት እዩ፣ ምስ ጥዕና ክንሪኦ ከለና። ብኻልኣይ ደረጃ ካብ ሕማም ይከላኸለልካ፣ ካብ ዝኾነ ዓይነት ዘይተመሓላለፍቲ ሕማማት ከም ሽኮር፣ ጸቕጢ ደም፣ እዚ ሕጂ ንሰብ ኣሸጊርዎ ዘሎ ሕማማት መንሽሮ ማለት እዩ። ካብዚኦም ይከላኸለልና ማለት እዩ። ምጉዳል ዘይንቡር ዝተኸዘነ ስብሒ ክንጥቀመሉ ንኽእል። ስለዚ ኣብ ምጉዳል ወይ ከዓ ኣብ ምዕቃብ ሚዛን ኣብ ምዕቃብ ይጠቕመካ ማለት እዩ። ከም ሳልሳይ ክንሪኦ ንኽእል ድማ ነቲ ናትካ ስርዓተ ምሕቓቕ ኣቀላጢፉ ኣብ ስርዓተ ምሕቓቕ ሕግዘና እንተ ደኣ ኢልና፣ እቲ ስርዓተ ምሕቓቕ ዝወሰድናዮ መግቢ ቀልጢፉ ሓቒቑ ናብ ደም ተሓዊሱ ስርሑ ንክሰርሕ ይሕግዘና ንብል ኣለና ማለት እዩ። እንተ ደኣ ኣብ ኣካላዊ ምንቅስቃስ ዘይንነጥፍ ተኮይንና፣ እቲ ስርዓተ ምሕቓቕ ናትና ብፍላይ ከዓ ኣብ ዘይንቡር ሚዛን ዝኸድና ሰባት ተኮይንና፣ ስርዓተ ምሕቓቕ ይዱንጊ። ይዱንጊ ማለት ከዓ ቀልጢፉ ሓቒቑ እቲ ዘድሊ መኣዛዛት ተመፂኡ ናብ ደምና ንኸይኣቱ ይኽልክሎ ኣሎ ማለት እዩ። እቲ ምድንጓይ ናይቲ መግቢ ሓደ ኣብ ከስዐና ተኸዚኑ ናብ ቀሓር፣ ወይ እውን ጋስትራይት ንብሎ ንሕና ማለት እዩ። ከምኡ ዓይነት ስምዒታት ከም ዝስምዓካ ክገብር ማለት እዩ። ከምኡውን ድርቀት እውን ክገብረልካ ክእል እዩ ማለት እዩ። ንቡር ኣካላዊ ምንቅስቃስ ምግባር ነዚ ንብሎ ዘለና ኣልዩ ነቲ ስርዓተ ምሕቃቅ ቀልጢፉ እቲ መኣዛታት ካብ ደም ተመፅዩ ናብ ዝግብኦ ቦታ ኣትዩ ሸውሃትና እውን ክፉት ይኸውን ማለት እዩ። ስለዚ እቲ ንወስዶ መግቢ እውን ኣብቲ ልክዕ ሰዓቱ ንክንወስድ ይሕግዘና ማለት እዩ። ሓደ ሰብ ኤሮቢካዊ ምንቅስቃስ ምስ ገበረስ ንሓደ ሰዓት ወይ እታ መዲብናያ ዘለና ምስ ገበረ ብድሕሪኡ ልክዕ ንሳ ምስ ወደአ ን14 ሰዓታት እቲ ናቱ ስርዓተ ምሕቃቅ ወይ ከዓ እቲ ሜታቦሊዝም ብሰለስተ ኣርባዕተ ዕፅፊ ወሲኹ እዩ ዝውዕል። ዋላ ኮፍ ኢሉ ከሎ እየ ዝብለካ ዘለኹ። ንኩሎም በበይኖም እንዳመቐልና እውን ክንሪኦ ንኽእል ኢና ምስ ዘለና ግዜ ግን እዚአን እኹል ኮይኑ ይስምዓኒ ማለት እዩ። ስለዚ እዚ ዓይነት ብልጫ ካብ ሃለዎ እቲ ሰብ ምስቲ ኣካላዊ ምንቅስቃስ ሌላ ገይሩ ነቲ ደሓን ዘሎ ሰብ ከም ቅድመ ምክልኻል፣ ነቲ በቲ ሕዱር ሕማማት ዝሳቐ ዘሎ ድማ ነቲ ዘሎ ሕማም መቆፃፀሪ፣ ከምኡ ናብ ንቡር መምለሲ እውን ክኸውን ይኽእል እዩ። ስለዚ ሓደ መቆፃፀሪ ጥዕና ክንብሎ ንኽእል ኢና ማለት እዩ ነቲ ኣካላዊ ምንቅስቃስ። ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ንኣካላዊ ምንቅስቃስን ጥዕናዊ ጥቕምታቱን ብዝምልከት ንሎሚ ዘዳለናዮ ትሕዝቶ ኣብዚ ኣየብቅዐን። ካልኣይ ክፋሉ ዝመጽእ ሰሙን ሒዝናልኩም ክንቀርብ ኢና። ሞያዊ ሓበሬትኡ ንዝህበና ዘሎ ኣሰልጣኒ ኣካላዊ ምንቅስቃስ መምህር ዓብለል ኣሰፋው ብስም ሰማዕቲ ነመስግን። ሰማዕትና እውን ክሳብ ፍጻመ መደብና ብምክትታልኩም ምስጋናና ልዑል እዩ። ኣዳላዊ መደብ ሃይለ ደብረጽዮን። ሰላም።